ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ነቕርብ ኣሎና። ዝኸበርኩም ተዓዘብትና ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ቀዳም 2 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ኣቐዲመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ መሰላትን ድሕነትን ቆልዑ ዘተኮረ ዞባዊ ዓውደ ዘተ ተዛዚሙ። ኣብ ከተማ ከረን ኣብ ቆልዑ ክግበር ብዛዕባ ዘለዎ ወፍሪ ተዘትዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቦ ወንበር መሪጹ። ኣብ ማሊ ኣብ ወተሃደራዊ ነቑጣ ብዝተኻየደ መጥቃዕቲ ብውሕዱ 53 ወተሃደራት ተቐቲሎም። ኣሜሪካን ቻይናን ንግዳዊ ዘይምቅዳው ንምህዳእ ኣብ ኣፈናዊ ምርድዳእ ከም ዝበጽሓ ሓቢረን። ኣብ ቺለ ክካየድ ተወጢኑ ዝነበረ ዋዕላ ክሊማዊ ለውጢ ኣብ ስጳኛ ክቕየር ተወጢኑ። ዝርዝር ዜና። ብሕብረት ኣፍሪቃ ዝተወደበን ንክልተ መዓልታት ኣብ ኣስመራ ዝተኻየደን ኣብ መሰላትን ድሕነትን ቆልዑ ዘተኮረ ዞባዊ ዓውደ ዘተ ኣብ ትግባረ ኣጀንዳ ቆልዑ ኣፍሪቃ 2040 መደባት ስራሕ ብምስራዕን ለበዋታት ብምሕላፍን ትማሊ 1 ሕዳር ተዛዚሙ። ብዛዕባ እዚ ወኪል ኤሪና ቢንያም ፍስሓጽዮን ዘዳለዎ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ኣብዚ ወከልቲ ሸውዓተ ሃገራት ቀርኒ ኣፍሪቃን ሰሜን ኣፍሪቃን ከምኡ እውን ዞባውያንን ኣህጉራውያን ውድባት ዝተሳትፎ ዓውደ ዘተ፣ ኮሚተ ክኢላታትን መሰላትን ድሕነት ቆልዑ ኣብ ስደትን ፍልሰትን ህጻናት ኣፍሪቃ ብሓፈሻ፣ ኣብ ሃገራት እቲ ዞባታት ድማ ብፍላይ ዘተኮረ መጽናዕታዊ ጽሑፍ ኣቕሪቡ። ተሳተፍቲ ሃገራት ድማ ኣብዚ ጉዳይ እዚ ብቐንዱ ድማ ኣብ መሰላትን ድሕነትን ቆልዑ ተመኮሮታተን ኣካፊለንን ብድሆታተን ገሊጸንን። ኣብ ሚኒስትሪ ጉዳያት ወጻኢ ሓላፊ ክፍሊ ጠረጴዛታት ኣቶ ኢብራሂም ዑስማን ኣብ ዝሃቦ ኣብ ፍልሰት ህጻናትን ስደትን ዘተኮረ መብርሂ፣ ኣብ ልዕሊ ኤርትራ ክካየድ ዝጸንሐ ቅሉዕ ወራር፣ ዘይፍትሓዊ እገዳታት፣ ፍልሰት ሰብን ካልእ ሽርሕታትን ዘጠቓልል ዘንቀደ ተጻብኦታት፣ ምስ ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ነኪዩ እኳ እንተኾነ፣ እቲ ንፍልሰት ናይ ምትብባዕ ሽርሒ ግን ገና ይቕጽል ምህላዉ ዘሕዝን ምዃኑ ገሊጹ። ወከልቲ ዞባውያንን ኣህጉራውያንን መሻርኽቲ ውድባት ብወገኖም፣ ኣብ ኣህጉር ኣፍሪቃ ፍልሰት ህጻናትን ስደትን ንምዕጋት ዘሎ ብድሆታት፣ ኣብ ምርግጋጽ መሰላትን ድሕነትን ቆልዑ ዘጋጥሙ ዕንቅፋታት፣ ከምኡ እውን ግዳይ ንዝኾና ሃገራት ደገፍ ምግባር ኣብ ዝብሉ ዛዕባታት መጽናዕታዊ ወረቓቕቲ ኣቕሪቦም። ኣደ መንበር ኮሚተ ክኢላታት መሰላትን ድሕነትን ቆልዑ ኣፍሪቃ ሚሲስ ናንኪዬ ንክወ ኣብ ዘስምዓቶ መዛዘሚ ቃል፣ ኤርትራ ስለቲ ከምዚ ዝዓይነቱ ኣገዳሲ ዋዕላ ንምእንጋድ ዘርኣየቶ ቅሩብነትን ምትሕብባርን ብምምስጋን፣ ንተሳተፍቲ ሃገራት ብሓፈሻ፣ ንመሻርኽቲ ኣካላት ድማ ብፍላይ ሞጊሳ። ኣብዚ ብ31 ጥቅምትን 1 ሕዳርን ዝተቓንዐ ዓውደ ዘተ፣ ኤርትራ፣ ዲሞክራሲያዊት ዓረባዊት ሪፓብሊክ ሳህራ፣ ሶማልያ፣ ግብጺ፣ ኢትዮጵያ፣ ሱዳንን ሞሮኮን ተሳቲፈን። ቆልዑ ብኣካልን ኣእምሮን ተሃኒጾምን መሰላቶም ተሓልዩን ብሩህ መጻኢኦም ንኽወሓስ ብደረጃ ሕብረተሰብ ክግበር ኣብ ዘለዎ ወፍሪ ዝዘተየ ዓውደ ዘተ ብ29ን 30ን ጥቅምቲ ኣብ ከተማ ከረን ተኻይዱ። ኣብቲ ብኮሚተ ምርግጋጽ መሰላት ቆልዑን ምውጋድ ሃሰይቲ ልምድታትን ዞባ ዓንሰባ ዝተወደበ ርክብ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ተስፋጽዮን ግርማይ ኣብ ዘስምዖ ቃል፣ ኣንጻር ጎዳእቲ ልምድታትን ማሪታዊ እምነትን ብምቅላስ ጥዑይ ሕብረተሰብ ንምህናጽ ኣብ ዝካየድ ጻዕሪ ተራ ነፍሲ ወከፍ ዜጋ ክዓዝዝ ኣተሓሳሲቦም። ኣብቲ ኣጋጣሚ መሰላት ቆልዑ ብሓፈሻ፣ መሰላት ደቂ ኣንስትዮ ድማ ብፍላይ ንምርግጋጽን ጎዳእቲ ልምድታትን ኣተሓሳስባታትን ንምውጋድን ኣብ ዝተሰላሰለ መደባትን ውጽኢቱን፣ ከምኡውን ጽልዋ መዛኑን ዝፈጥሮ ጸቕጥን ኣብ ዝብሉ ቀንዲ ዛዕባታት ብሰፊሑ ተዘትዩ። ኣብ ትካላት ጥዕና ብዝተገብረ ትዕዝብታዊ መጽናዕቲ፣ መጠን ምኽንሻብ ደቂ ኣንስትዮ ካብ 2008 ክሳብ 2015 ካብ 25.6 ሚእታዊት ናብ 2.2 ሚእታዊት ከም ዝወረደ፣ እንተኾነ ግን ኣብ ምብራኽ ንቕሓትን ኣፍልጦ ሕግን ዘተኮረ ዝያዳ ስራሕ ከም ዘድሊ በሪሁ። ዘይምጥርናፍ ዓድታት፣ ሕጽረት ባጀት፣ ጸገም መጓዓዝያን ምድንጓይ ጉዳያት ኣብ ኣብያተ ፍርድን ገለ ካብቲ ብድሆታት ምዃኑ ዝጠቐሰት ኮሚተ ምርግጋጽ መሰላት ቆልዑን ምውጋድ ሃሰይቲ ልምድታትን ዞባ ዓንሰባ፣ ካብ 2020 ክሳብ 2024 ዝዝርጋሕ ምድላው ሃገራዊ ስትራቴጂ ብልዑል ንቕሓት ክስርሓሉ ኣዘኻኺራ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ መሓመድ ጃብር ኣብ መወዳእታ፣ ኣብ ምርግጋጽ መሰላት ቆልዑ፣ ምውጋድ መርዓ ትሕቲ ዕድመን ክሽቦን ተጨቢጡ ዘሎ ዓወታት ዘተባብዕ ምዃኑ ብምጥቃስ፣ እቲ ዕማም ሸቶኡ ክሳብ ዝወቅዕ ገና ሓያልን ዝተወሃሃደን ስራሕ ከም ዘድሊ ኣገንዚቦም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ25ን 26ን ጥቅምቲ ኣብ ዘቃንዖ ራብዓይ ጉባኤኡ ዝመረጾ ማእከላይ ባይቶ ኣብ ዘቃንዖ ፈላሚ ኣኼባ ፈጻሚት ሽማግለን ኣቦ ወንበርን መሪጾም። ካብቲ ማሕበር ብመሰረት ዝበጽሓና ሓበሬታ፣ መምህር ገብረብርሃን እያሱ ንዝቕጽል 4 ዓመታት ነቲ ማሕበር ብኣቦ ወንበርነት ክመርሕ ዳግማይ ተመሪጹ ኣሎ። ብዘይካዚ ኣቶ ፍስሃየ ተስፋሚካኤል፣ ኣቶ መሓመድ ኑር እድሪስ፣ ወይዘሮ ኣበባ ትኩእን ኣቶ ኣብርሃም ክፍለጽዮንን ድማ ኣባላት ፈጻሚ ሽማግለ ኮይኖም ተመሪጾም ኣለዉ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓሙሽተ ደቂ ኣንስትዮ ብዝርከብኦም 19 ቀወምትን ክልተ ቅያርን ዝቖመ ኣባል እዩ። ብሰናይ ድሌትን ተበግሶን መንግስቲ ኤርትራ ኣብ 1993 ዝቖመ ነጻን ዘይመንግስታውን ማሕበር ሓርበኛታት ስንኩላን ኲናት ኤርትራ ምዕሩይ ዕድላትን መሰላትን ሓርበኛታት ስንኩላን ንምርግጋጽን መጻኢ ህይወቶም መነባብሮኦምን ንምውሓስን ይነጥፍ። ኣብ ንኡስ ዞባ መንደፈራ ዝበጽሐ ዘራእቲ ብእዋኑ ንምእካብ 3500 ተማሃሮ፣ ኣባላት ሓይልታት ምክልኻልን ህዝብን ዝሳተፍዎ ዘለዉ ወፈራታት ካብ 22 ጥቅምቲ ይካየድ ከም ዘሎ ኣካያዲ ስራሕ ንኡስ ዞባ መንደፈራ ኣቶ ተስፋይ ጸጋይ ሓቢሮም። በቲ ኣብ 10 ምምሕዳራት ከባቢ ዝሰላሰል ዘሎ ዕዮ ዛጊት ኣስታት 1000 ሄክታር ናይ ጽጉማት ወገናት ከም እተዓጽደ ክፍለጥ ተኻኢሉ ኣሎ። ተሳተፍቲ ብወገኖም ከምዚ ዝበለ ወፈራታት ድርብ ረብሓ ዘለዎ ካብ ክብርታት ሕብረተሰባ ከም ዝኾነ ብምጥቃስ መንፈሳዊ ዕግበት ከም ዝስምዖም ገሊጾም። ኣብ ንኡስ ዞባ ፎሮ ክካየድ ብዝጸንሐ ኣብ ምብራኽ ንቕሓት ዘተኮረ ጎስጓሳት ኩሉ መዳያዊ ተሳታፍነት ደቂ ኣንስትዮ ኣብ ኣተባባዒ ደረጃ ከም ዝበጽሐ ሓላፊት ሃማደአ ኣብቲ ንኡስ ዞባ ወይዘሮ ፋጥና ዑስማን ሓቢራ። ምስ ዓበይቲ ዓዲ፣ መራሕቲ ሃይማኖት፣ ወከልቲ ህዝቢ፣ ሓለፍቲ ትካላትን ካልኦት ኣካላትን ኣብ ዝተኻየደ ርክብ ወይዘሮ ፋጥና ድሑር ባህልን ጎዳኢ ልምድታትን ኣብ ደቂ ኣንስትዮ ቀሊል ዘይኮነ ኣሉታዊ ጽልዋ ከም ዝነበሮ ብምዝካር ንምውጋዱ ብዝተኻየደ ጻዕሪ እናነከየ ይመጽእ ከም ዘሎ ገሊጻ። ንተሳትፎ ደቂ ኣንስትዮ ኣብ መኣዲ ትምህርቲ ብዝምልከት ድማ ካብ ደረጃ ናብ ደረጃ ዝፈላለ እኳ እንተኾነ ውሁድ ጻዕሪ መላእ ሕብረተሰብ ክዓዝዝ ኣተሓሳሲባ። ተሳተፍቲ ድማ ንተሳታፍነት ደቂ ኣንስትዮ ኣብ ትምህርቲ ብኣሉታ ዝጸልዉ ዘለዉ ጠንቅታት ብግቡእ ተለልዮም ንኽውገዱ ካብኦም ዝሕተት ንምግባር ዘለዎም ድልውነት ኣረጋጊጾም። ነበርቲ ምምሕዳራት ከባቢ ኣበሎን ኣግራዕን ንኡስ ዞባ ናቕፋ ኣብ ኣገልግሎት መጓዓዝያ ከጋጥሞም ዝጸንሐ ጸገም ንምቅላል ወፈራታት ምጽጋን ጽርግያ የካይዱ ኣለዉ። ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ዕላማ ብሰንኪ ዘይጥጡሕ ጽርግያ ንዘጋጥሞም ዝነበረ ጸገም መጓዓዝያ ብዓቕሞም ንምቅላል ምዃኑ ብምግላጽ፣ እቲ ጽርግያ መሰረታዊ ፍታሕ ክሳብ ዝግበረሉ ብዓቕሞም ንምጽጋኑን መከላኸሊ ውሕጅ መናድቕ ክሰርሕሉን ይነጥፉ ከም ዘለዉ ገሊጾም። ነዚ ልዕሊ 300 ነበርቲ ዝሳተፍዎ ዘለዉ ወፈራታት ንምዕዋት፣ ምምሕዳር ንኡስ ዞባ ዘድሊ ናውቲ ከም ዘቕረበ ካብቲ ቦታ ዝረኸብናዮ ሓበሬታ ኣረዲኡ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዝሃቦ ሓበሬታ፣ ነቲ ተበግሶ ካልኦት ምምሕዳራት ከባቢ እውን ክኽተልኦ ብምዝኽኻር፣ ወነንቲ መካይን ከተማ ናቕፋ ንዝገበርዎ ኣበርክቶ ሞጊሱ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ብ1 ሕዳር ኣብ ሰሜናዊ ምብራቕ ማሊ ኣብ ዝርከብ ወተሃደራዊ ነቑጣ ብዝተኻየደ ሽበራዊ መጥቃዕቲ ብውሕዱ 53 ወተሃደራት እታ ሃገር ከም እተቐትሉ ተገሊጹ። በቲ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉ ዝሓበረ መንግስቲ ማሊ፣ ኣብ ዝሓለፈ ቀረባ ዓመታት ኣብ ልዕሊ ሰራዊት ሃገሩ ካብ ዝተፈጸመ ተመሳሳሊ ፍጻሜታት ዝዓበየ ናይ ህይወት ክሳራ ዘውረደ ምዃኑ ኣረዲኡ። ነቲ መጥቃዕቲ ብምኹናን ድማ ኣንጻር ሽበራውያን ዝካየድ ስርሒታት ብዝሰፍሐ መልክዑ ከም ዝቕጽል ኣፍሊጡ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ብሓፈሻ፣ ኣብ ሰሜናዊ ሸነኽ ማሊ ድማ ብፍላይ ዝንቀሳቐሱ ዕጡቓት ዝፈጸምዎ ክኸውን ከም ዝኽእል ግምታት ኣሎ። ኣብ 2012 ኣብ ማሊ ዝተኸስተ ጸጥታውን ወተሃደራውን ቅልውላው ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ጸብጻባት ይጠቕሱ። ኣሜሪካን ቻይናን ኣብ መንጎአን ዘሎ ንግዳዊ ዘይምቅዳው ንምህዳእ ኣገዳሲ ኣብ ዝበልኦ ኣፈናዊ ምርድዳእ ከም ዝበጽሓ ይገልጻ ኣለዋ። እተን ሃገራት ነዚ ዝሓበራ ላዕለዎት ተዛተይቲ ንግዲ ክልቲኤን ሃገራት ብ1 ሕዳር ድሕሪ ዘካየድዎ ናይ ቴሌፎን ዝርርብ እዩ። እቶም ተዛተይቲ ናይ ገጽ ንገጽ ዝርርብ ንምክያድ ዘኽእል ባይታ ከም ዘጣጥሑ ብምሕባር፣ ንግዳዊ ፍልልይ ንምጽባብ ኣብ ዝሓሸ ደረጃ ከም እተበጽሐ ኣረዲኦም። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ክልቲኤን ሃገራት ኣብ መፋርቕ ናይዚ ወርሒ እዚ ንግዳዊ ስምምዓት ክኽትማ ተኽእሎታት ከም ዘሎ ብ1 ሕዳር ኣብ ዝሃቦ መግለጺ ኣሚቱ። ኣሜሪካን ቻይናን ኣብ ዝሓለፈ ቀረባ ግዜ ድሕሪ ዝወሰንኦ ሓድሽ ሕድሕዳዊ ወሰኽ ቀረጽ፣ ኣብ መንጎአን ዝተፈጥረ ንግዳዊ ዘይምቅዳው መሊሱ ከይገድድ ተሰጊኡ ምጽንሑ ጸብጻባት የረድኡ። ኣብ መንጎ እተን ሃገራት ዝተኸስተ ንግዳዊ ዘይምቅዳው ብደረጃ ዓለም ከይተረፈ ኣሉታዊ ቁጠባዊ ጽልዋ ከም ዝገበረ ይግለጽ። ኣብዚ ወርሒ እዚ ኣብ ቺለ ክካየድ ተወጢኑ ዝነበረ መበል 25 ኣህጉራዊ ዋዕላ ምምካት ክሊማዊ ለውጢ ዝመጽእ ወርሒ ታሕሳስ ኣብ ስጳኛ ክካየድ ተወሲኑ። እዚ ኣብ ቦታን ግዜን ዝተገብረ ምቅይያር ኣብ ቺለ ድሕሪ ዝተኸስተ ንሰሙናት ዝቐጸለ ህዝባዊ ናዕቢ ምዃኑ ውድብ ሕቡራት ሃገራት ኣፍሊጡ። ብመሰረት ሓበሬታ ሕቡራት ሃገራት፣ እቲ ኣህጉራዊ ዋዕላ ካብ 2 ክሳብ 13 ታሕሳስ ኣብ ከተማ ማድሪድ ክሰላሰል እዩ። ፕረዚደንት ቺለ ሰባስቲያን ፒነራ፣ ሃገሩ ነቲ ህዝባዊ ናዕቢ ኣብ ምህዳእ ተጸሚዳ ከም ዘላ ብምጥቃስ፣ ነቲ ዋዕላ ከተእንግዶ ከም ዘይኮነት ዝሓለፈ ቀረባ መዓልታት ምሕባሩ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣብዚ ወርሒ እዚ ኣብታ ደቡባዊት ኣሜሪካዊት ሃገር ክካየድ ተመዲቡ ዝነበረ ዋዕላ ኣባል ሃገራት ኤስያ ፓሲፊክ እውን ከም እተወንዘፈ ይቃላሕ ኣሎ። በቲ ኣብ ቺለ ዝተኸስተ ናዕቢ ብውሕዱ 18 ሰባት ከም ዝሞቱን 1.4 ቢልዮን ዶላር ዝግመት ቁጠባዊ ክሳራ ከም ዝወረደን እዩ ዝሕበር ዘሎ። ሩስያን ቱርክን ትማሊ 1 ሕዳር ኣብ ሰሜናዊ ሸነኽ ሶርያ ሓባራዊ ወተሃደራዊ ኮለላ ጀሚረን። እቲ ወተሃደራዊ ኮለላ ኣካል ናይቲ ዝሓለፈ ወርሒ ጥቅምቲ ዝበጽሐኦ ስምምዕ ኮይኑ፣ ዕላምኡ ጸጥታዊ ኩነታት ናይቲ ከባቢ ንምውሓስ ምዃኑ ሓቢረን ኣለዋ። ይኹን እምበር፣ እዚ ድሕሪ ምውጻእ ሰራዊት ኣሜሪካ ዝካየድ ዘሎ ሓባራዊ ወተሃደራዊ ምንቅስቓስ፣ ሩስያን ቱርክን ኣብ ሶርያ ህላወአን ንምርግጋጽ ክኸውን ከም ዝኽእል ተንተንቲ ፖለቲካ ይእምቱ። ኣሜሪካ ዒላታት ነዳዲ ሶርያ ንምሕላው ዝነጥፉ ኣትሪፋ፣ ኣብ ሰሜናዊ ሸነኽ ሶርያ ኣዋፊራቶም ንዝጸንሐት ወተሃደራታ ዝሓለፈ ወርሒ ጥቅምቲ ናብ ዒራቕ ከም ዘግዓዘቶም ጸብጻባት የረድኡ። ግዳማዊ ወተሃደራዊ ምትእትታው ንቅልውላው ሶርያ ካብ ዘጋድዱ ቀንዲ ጠንቅታት ምዃኖም እዩ ናይ ቀረባ ተዓዘብቲ ዝገልጹ። መራሒት መንግስቲ ጀርመን ኣንገላ መርከል ኣብ ህንዲ ናይ ሰለስተ መዓልታት ናይ ስራሕ ምብጻሕ ትፍጽም ኣላ። ቻንስለር ኣንገላ መርከል ብ1 ጥቅምቲ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ተራኺባ፣ ኣብ ንግዲ፣ ወፍሪ፣ ዞባዊ ጸጥታ፣ ክሊማዊ ለውጥን ካልእ ጉዳያትን ዘተኮረ ዘተ ከም ዘካየደት ተገሊጹ። ክልቲኦም መራሕቲ ቁጠባውን ንግዳውን ስምምዓት ክኽትሙ ትጽቢት ይግበር። መጠን ንግዳዊ ምልውዋጥ ህንድን ጀርመንን ዝሓለፈ ዓመት ልዕሊ 24 ቢልዮን ዶላር በጺሑ ምንባሩ ጸብጻባት የረድኡ። ጀርመን ካብ ሃገራት ኤውሮጳ ዝዓበየት መሻርኽቲ ህንዲ ኮይና፣ ኣብታ ኤስያዊት ሃገር ልዕሊ 1700 ኩባንያታት ኣዋፊራ ከም ዘላ ይጥቀስ። ዋንነት ደቡብ ኮርያ ዝኾነት ሄሊኮፕተር ብ31 ጥቅምቲ ምስ ጃፓን ኣብ ዘዳውብ ማያት ብምውዳቓ ኣብኣ ዝነበሩ ሸውዓተ ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። ነቶም ግዳያት ብህይወት ንምድሓን ዝካየድ ዘሎ ስርሒት ዛጊት ፍረ ከም ዘይተረኽቦ ዝሕብሩ ሰብ መዚ እቲ ስርሒት፣ ምስ ምንዋሕ ግዜ ክድሕኑ ዘሎ ተኽእሎ ጸቢብ ምዃኑ ኣሚቶም ኣለዉ። ጠንቂ ናይቲ ንደቡብ ኮርያን ጃፓንን ኣብ ዘከራኽራ ደሴታት ዶክዶ ዘጋጠመ ሓደጋ ንምፍላጥ መርመራ ይካየድ ኣሎ። ብሪጣንያ ኣብ እዋን ካልኣይ ኲናት ዓለም ናይ ዝተሰወረት ሳብማሪና ስብርባር ኣብ ማዕሙቕ ማያት ማልታ ከም እተረኽበ ሓቢራ። እታ ሳብማሪን ኣብ ወርሒ ሚያዝያ 1942 ናብ ግብጺ ኣብ እተምርሓሉ ዝነበረት እዋን ምስ 43 ሰራሕተኛታታ ከም እተሰወረትን ክሳብ ሕጂ ደሃያ ከም ዘይተረኽበን እዩ ክግለጽ ጸኒሑ። ኣብ ስብርባር ናይታ ሳብማሪን ተሃሪማ ከም ዝጠሓለት ዘእንፍት ምልክታት ከም እተረኽበ ዝሕብሩ ክኢላታት ብሪጣንያ፣ ብዛዕባኡ ተወሳኺ መጽናዕቲ ይካየድ ከም ዘሎ ኣፍሊጦም። ዝሓለፈ ዓመት ስብርባር ክልተ ዋንነተን ዘይተረጋገጸ ናይ ካልኣይ ኲናት ዓለም ሳብማሪናት ኣብ ማዕሙቕ ማእከላይ ባሕሪ ከም እተረኽበ ጸብጻባት የረድኡ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ክሳብ ፍጻሜ መሰናድኦና ብምክትታልኩም ኣመስግን። ብሩኽ መዓልቲ።